13 ፍጻሜ መውስቦ ጉዳይ መርዓን ደርዓን ክልዓል ከሎ መውስቦ ቀሊል ከይመስለካ ወይ ከይመስለኪ ዝብሉ ለበዋ ወለድና ዘይስተብሃለ አሎ አይንብልን እዚ ክምስረት እተለለ ዝምድና ካብ ብርኪ ሰብ ኪዳን ዝውለዱ ፍረ ምስፋሕ ስድራ ቤታትን ዘካትት ብምዃኑ ዓበይ ግምትን ክብርን ይወሃቦ ብተወሳኺ አባህልና መርዓ እቲ ዝዓበይ ጽምብል ብምዃኑ ክብሪ መውስቦ ንምርድኡ ኣይዝገመናን ወግዕ መውስቦ ቀንዲ ዕማሙ ንኽልተ ብሕታውያን ሰባት ብኺዳን ምቁራን እኳ እንተኾነ ከምቲ እምባ ክትኮንና መጸገዒ ጎልጎል ክትኮንና መሳፍዒ እናተባህለ ዝዕጀብ ሓድሕድ ምድግጋፍን ዕረፍትን ናይ ስድራ ቤታትን ቤተሰብን እውን እዩ ብኻልእ ሸነኽ ከምቲ ጽቡቕ ዝተዋሰበ ተኽሊ ወይ ንብረት ፍርያምን ኣድማዕ ስራሕን ሰርሕ እናኣትዎ ይኹን ተጻሚድናሎም ዘለና ዝተፈላለዩ ዝምድናታት ወይ መውስቦታት ኣድማዕትን ጽቡቕ ፍረን ረኽበሎም ኣለና ዶ ኢልና እናሻዕ ክንግምግም ኣገዳሲ እዩ ናይ ዋና መውስቦታት ከመይ ዝበሉ እዮም ኢልና ቅድሚ ምሕታትና እቶም ብምሉእ ድላይን ስርርዕን ወለዲ ዝምርሑ ዝነበሩ ናይ ወለድና መውስቦ ከመይ ይከዋወኑ ነይሮም ኢልና ብምሕታት ጦብላሕታና ብምዝርዛር ጽቡቕ መወከሲ ባይታ ከም ዝኾነ ንኣምን በዚ መሰረት መውስቦ ከም ዕዮ ህዝቢ ኣስዒብ እውን ከም ሓደ ካብቶም መኣዲ ዝምድናታት ኪዳን ተዋሰብቲ ብኸመይ ይፍተን ንሕዌት ተዋሰብትን ዝምስርትዎ ስድራን ዝጽምብርዎ ስድራ ቤታትን የገልግል ዶ ተሳታፍነት ብዙሓት የረጋግጽ ዶ ሓድሕድ ዕንጋሎት ፍትሓውነት ዕቤትን ናይ ተዋሰብትን ቤተሰብን ብኸመይ ይንጸባረቕ ባይታ ኣለዎም ዶ ኢልና ብምሕታት ክንግምግሞ ንደሊ ነዞም መለክዕታት ናይ ዝምድናታት ኢልና ዘቐመጥናዮም ነጥብታት ኣብ መውስቦ ንምፍታሽ ገለ ወግዕታት መውስቦ ክንዝርዝር በመጀመርያ መውስቦ ተሳትፎ ናይ ብዙሓት ዝረጋገጸሉ ሓደ ካብቶም ዓበይቲ ማሕበራዊ ዕዮታት ህዝብና እዩ ከምቲ ውራይ ኣቲና እናተባህለ ዝንገር ብዓብይ ይኹን ብንእሽቶ ፈታውን ቤተሰብን ንምምዕራግ እቲ ውራይ ኣብ ምሽምሻብ ይጽመድ ቤተሰብ ግርም ዝኾነ ናይ ሓጎስን ኣበባን ግዜ ይሕልፉ እዚ ካብ ርሑቕን ቀረባን ቤተሰብ ዝኣኻኽብ ጽምብል ኣብ ምትራርን ሕዌትን ዝምድና ዓብይ ተራ ይጻወት ፈሬትን ጸገይትን ይግበርኩም እናበሉ ዝምርቑ ወለዲ ድማ ፍረ ብርኪ ሰብ ኪዳን ክርእዩ ድላዮምን ሃረርቶምን ይገልጹ እዚ ሰብኣውነት ዘማከለ ባህሊ ድማ ሰብ ከማኻ ምፍራይን ወለዶኻ ምቕጻልን ኣብዚ ዓለም እቲ ዝዓበየ ዕዩን ባህቱን ምዃኑ የረድእ ስለዚ መውስቦ ብዛዕባ ዕቤት ስሳን ከም ዝኾነ በቐሊሉ የነጸር ታሪኽ ሳራን አብርሃምን ቆልዓ ምስኣን ዝተፈተነ ኪዳን ከም ኣብነት ተወሲዱ ከም ሳራን አብርሃምን መባሊቲ ይግበርኩም ብምባል መውስቦ በቲ ዘጋጠሞ ጸገማት ዘይኮነ ዝዕቀን በአንጻሩ ሕዌት ዝርከበሉ ከም ዝኾነ ነስተብል ኪዳኖም ኣጽኒዖም ብሓባር ኣብ ሓዳሮም ክብል ይውን ይጽዋዕ ወዮ ተሃርማና ወዮ ትርስቓና ካብ ሎሚ ምሸቴ ትግፋሕ መሬቴ ዝብል ደርፊ ክንዝክር ድማ ይንኣስ ይዕበ መስርሕ መውስቦ ገለ ስጉሚ ፍትሒ ከም ዘለዎ የመልክተልና እቶም ንኡሳን ኣጓብዝን ጎራዙትን ድማ ናብ ሓላፍነታውያን ሰብ ሓዳር ዝሰጋገሩሉ እዋን እዩ መግናሕቲ ወለዲ ኣብቂዑ እኹላት ሰባት ምዃኖም የረድእ ብተወሳኺ ማኣዲ መውስቦ ከም ሓደ ዕዮ ህዝቢ ዝፈጥሮ ወይ ዘምጽኦ ሓደጋታት ምስ እንፍትሽ ተራ ተጻመትን ብሕታዊ ገጻቶምን ብኸመይ ይንጸባረቕ ማለት ድላይን ፍቕርን ተጻመቲ ብኸመይ ይግለጹ ወይ ባይታ ነይርዎም ዶ ሓብላልነት ናይ ሓደ ወገን ይረኣየሉ ዶ ኢልና ንሓትት ኣብዞም ሕቶታት ሰማዒን እናቱ መልስን ርእቶም ከም ዘለዎ ርዱእ እዩ ነዞም ሕቶታት እንህቦ መልሲ ግርም ዝኾነ ስእሊ ኣብ መውስቦ ወለድና ብምሓዝ ምስ ናይ ሕጂ እዋን ፍቕሪ ኣምጽኦ መውስቦ ክንነጻጽሮ ክሕግዘና እዩ ኣብ መዛዘሚ እንተስ ብፍታው ወለዲ ወይ ብፍቕሪ ተጻመቲ ተሳስዩ መውስቦ ሰሚሩ ናብ ሓዳረይ ሓዳርና ምስ ተሰጋገርና ስጡም ሕብረተሰብ ንኽሃንጽ ሰረት ትካላዊ ጸጋታት ከም ዘለዎ ከይገለጽናዮ ክንሓልፍ ኣይንደሊ እምበኣር መውስቦ ዘይተርፍ ዕዮ ሰብ ካብ ኮነ እንብሕተሉ ማለት ብሕታዊ ገጻትና ዓመላትና ክእለታትና ዝጥጥዐሉ እነፍቅረሉ እንፍቀረሉ ኣገልግሎት ንብጻይና ወይ ንብጸይትና ክንውፊ እንጽዕተሉ ንዝያዳ ተኽእሎታት ሰብኣውነት ዝዕድምን ናይ መጻምትና ዕቤት ዘግህድን ክኸውን ክንደይ መምሓረ ንብል ብተወሳኺ መውስቦ ክንዮት ዘጋጥሞ ግድላት ናይ ናብራ ተሳጊሩ ሕዌት ሓድሕድ ምድግጋፍን ዝተረሉ ክኸውን ክንደይ ዝዓመ
زمنو أمسو حيالو تلواتات كابينا وتأسل الزلو كبرت كيدان حليو مس وانو زغيد متعرر راي كم اني ترانا يصوتها كم زليون زي مزنقع سلام كمي تقني زخبركم سمعتنا سناي وسلام كان يموت كونو تسفان قبر نلوم معنتي عب موسبو زبلار استي حدا كابتي سبعو زمدناتاتي إلنا استزارربنا له بحلف أوان كان الزرارب مزينا لنا لوم معنتي كم كل أجزيم سهم زلنا أرون حاجوس فيليبوس خايل ميكائيل ستيلا كم أون كوبينا أبز حلف مدبنا كم زتنايو أو حبر السبنا بحفشة أبز خون حبر السب بزوح عينت زمدناتات الله قال كابتن زحلفوا مدبنا أصدقنا زمدناتات كأ موسبو زلومي كن زاربو لتدالنا زلنا قالوت كم إني سبخيدان حدار كروبيت هاجر كم أون زيجا زبل تزاراري مانيرنا نمجمارو نخطعبنا موسبو زبل قال ترجمنا تقاقمون أبت حبرة سبنا خميو نزبل اتقال كابتي وسيب زبل أمونغو خلت سب حدار وي متعمد دفتن سجاور كب يجلس كالون أب حبرة سبنا موسبو بتداغاغامي كم مصمال ناي كلته سبات يغلطيو كاو حليفو ግን ናይ ምጽማል ናይ ስድራ ቤታት ወይ ናይ ብዙሓት ኣካላት እዩ ዝገልጽ እዚ ከዓ ከመይልና ክንርድኦ ንኽእል ብስጋ ክልተ ብሕታውያን ሰባት ስድራ ቤታት ይጻመዳ ወይ ተሓናፈጻ ክንብል ንኽእል ኢና ካብ ምንታይ ክንርድኦ ንኽእል ኣብ ዝበዝሐ እዋን መውስቦ ለና ወይ ተዋሲብና ካብ ዝብል ዘረባ ኣኸኣዚ ይምንጩ ማለት እዩ ስለዚህ እዚህ መእተው ምግባር ሕጂ ናብ ነናቶም ጠብላሕታን ትዕዝብትን ክካፍሉና ናብ ብጾታ ይቀበለኩም በኣኻ ክንጅምር ሓፍ ፊሊጶስ ሰላም ከመይ ቀኒኹም ክቡራት ሰማዕትና ከምኡውን ኣሕዋተይ ኣሮን ስቴላን ኮኸብን ብዛዕባ መውስቦ ክሓስብ ከለኹ እቲ መጀመርታ ዝረኣየኒ እቲ ዕንጋሎ ገጹ ናይ መውስቦ እዩ موسبو خبر كلوتي مرعى أبتناي كلام جزيات تزجبر مجبي زحلاديو ميسديو سوا تقولوا عنقالوت أبت حبرة سب يرئي مالتي مخناتو إزس نمنتايو أو أقداسي نزبل زخون الزمدنا ناتو ناي معنقال ناي بعال قص كهلو أقداسي سلا زخونة إزي كم حدا ممهارن كنستوبلو لزلنا يرئي مالت بخال أي نبتا موسوبه نقول كلنا بحبرة سبنا فتحولنا الزراعة قلوا ديو نقول كلنا تقدم أي درجة حدا خبتي أبجزي قنيات ناي مرعاوي موسوبه زبرة لجزي انتاي زبلالو ويو تهرمانا ويو تدسقانا كابلو ممشيتي تكفح مريتي زبل كابديش النتي سمعني رموني انتاي يستبهلو له خابزي تقدم أي درجة فتحي حدا بصحي وحنتي بصحت كاب حدا درجة وصيخا نبتخال أي درجات سجرا لها زجنا بمنتاي يريو مستنكل تقالات يريو ويو تهرمانا ويو تدسقانا خستفل كله حدا فلي عينت كاب حدا درجة ناي هيوت ناي سبت فتحكا نبتخال أي درجة زي تهرملو وزي تدسقلو عينت تأمتي رئي قال أي كبلاز دلي نجر انتلي أنا مترشة موسوو نايجزار سو عبلالنتون كرأي له خالي مالتيو استفال عليه بحلفين شحات عمتات كنولوكو نخل عبلالنت بسبعي وون بدك تبعتيو نتي ناي هيوت ناي دك انستيو زعبلالو درجان مخانو نتصوريو كوم غصين حين نوح زمانات نمنتاي زي خلو سيعيبو زبل بزح مصنعاتن بزح حتوتاتن ليو كون تخونا قنا نابز مجمرتا درجة نحالا نقر كم زلون كتردون كتستولون سلازلكا أبزي موسو درجة عبلا لنتقص يرعى إلى يحسب مالتي حراي غنيلا حاف ليبوس قرم دخونا تنتنا كافيل كانا حجينا بستيلا خبلوكمي Thank you أرون كمي تغنيو سمعتنا كمي تغنيو كلهم أنا هانتاي كوست خلام دلخو تي موسوبو أب حبرة السبنا كمي وينتاي بقتاتات هارلون دي حدا كيلاناوي ناتو ملكع كريو يدلي سوها أبين ريو قوال كحاتو كموتو خلو قوبوك تكوننا متأقعي قول تكوننا
መሳፊሒ ናባኹም መፂና ኢሎም እዮም ዛረቡ ሕጂ እሱ እቲ ኪዳናው ናቱ መልክዕ ክንሪኦ ንኽእል ካልእ ውሕስነት ትሪእሉ እቲ ውሕስነት ሕጂ ብቀዳማይ እቶም ክልተ ኣብቲ መውስቦ ዝኣትዉ ዘለዉ ወድን ጓልን ናይ ስድራ ቤት ምግባር ውላድ ናብራን ስድራን ከተቀውም ናይ ዘሎ ተኽእሎ በቲ ስድራ ቤቶም ከም ዝወሓስ ይገብሩ ኣለዉ ስድራ ቤቶም የውሕስሎም ኣለዉ ካልእ እቲ ስድራ ቤት እውን ዓቢ ሕጂ ንኣብነት እቲ እንዳጓል ወይ እንዳወዲ ክዋሰቡ ከለዉ ካልእ ስድራ ቤት ውስኹ ኣለዉ እሱ እውን ከም ሓደ ዓብ ረብሓ እዩ ዝረአ ኣብቲ ሕብረተሰብ ማለት እዩ ከምኡውን ዕረፍቲ ክንብል ከለና ሕጂ እቶም ዝዋሰቡ ዘለዉ ሰባት ዝዓርፍሉ ክንዲ ሰብ ኣኺልዎ ዝብል ኣረኣያ ኣሎ ተዋሲቡ ወይ ስድራ ተገይሩስ ከም ሓደ ዓብይ ደረጃ ናይ ሂወቶም ገይሮም ስለ ዝርእይዎ ማለት እዩ ካልእ እቲ ሕመረት ናይ መውስቦ ሕመረት ናይ በዓልቲ ቤትን ወይ ከዓ ከምዚ ጥዕና ዘለዎ ተሳታፍነት ይህሉ ኣለዎ ዶ ኢልካ ክትሪኦ ትኽእል ማለት እዩ ኣብቲ ናይ ሕብረተሰብና መርዓ ወይ መውስቦ እቲ ሓሳብ ናይ በዓልቲ ቤትን ኣሎ ወላ ኩሉ እኳ ተዘይበልና ግን ኣብ ዝበዝሕ እቲ ተሳታፍነት ወይ ምዕሩይነት ተሳታፍነት ይጎድሎ ኮይኑ ይስማዓና ኣነ ብፍላይ ከዓ ኣብ ደቂ ኣንስትዮ ዘሎ እቲ ናይ ቁጠባ ሓይሊ ከምኡውን እቲ ኣበርክቶ ኣብቲ መውስቦ ክኣትዉ ከለዉ ናይ ድምፂ እውን ማዕረትን ብፃያ ኣብቲ መውስቦ ዘሎ ማዕረ ድምፂ ዘይምሃብ ከምኡ ዓይነት ጉድለታት ትሪእየሉ እቲ ኣብቲ ዝነበረ ናይ ሕብረተሰብና መውስቦ ማለት እዩ ኣብቲ ትፅቢታት እውን ሓደ ዓይነት ትፅቢታት ኣይትርእና ኣብ ደቂ ኣንስትዮን ኣብቲ ደቂ ተባዕትዮን ዘሎ ግን ብሓፈሽኡ እቲ ሕመረት በዓልቲ ቤትን ይሃሉ ዳ እምበር ምዕሩይነት ተሳታፍነት ቁሩብ ዝጎድሎ ኮይኑ ይስማዓኒ ንሕጂ ብዚኣ ክውደ ቴንክ ዩ ሓራይ በሎ ሕጂ ከዓ ናብ ኮኸብ ለኩሜ ዝተረፈ ትምልኦ እንታይ ኣሎ ኮኸብ ራይ ኣኔላ ኣሮን ሰላም ሰማዕቲ እዚ ናይ መውስቦ ኣርእስቲ ምስ ኣሬንጅድ ሜሬጅ ኢና ኣመሳሲልና እያ ዘለና ኣሬንጅድ ሜሬጅ ክንብላ ከለና ኣብቲ ህዝብና ውንቲ መውስቦ ዝበሃል ስድራ ዘካተተ ቤተሰብ ወይ እቲ ዓዲ ዘምፅእ ስለ ዝኾነ ከምዚ ትገልጾ ዝፀናሕኹም ካብኡ ቀጥታዊ ትርጉም ወይ ከዓ እቲ መውስቦ ብምንታይ ዘጠቃለለ ወይ እንታይ ዝሓዘ እዩ ንዝብል ቁርብ ክውስኮ እንተኮይነ እቲ መስርሕ መውስቦ ክግበር ከሎ ፈረይትን ፀገይትን ይግበርኩም ዝብል ምርቃ ሓደ ካብቶም ልሙዳት ምርቃ ካብቲ ተሳታፊ ወይ ካብቶም ወለዲ ዝመጽ እዩ እዚ ከዓ እንታይ የርእየና እቲ መውስቦ ንዕቤት ንክኾኑ ንክፈርዩ ንክዓብዩ ኣብ ሓንጎልካ ኣብ ግምት እቲኻ ዝግበር ኣገባብ ምዃኑ ከነስተብል ንኽእል ማለት እዩ ካልእ ካብ እቲ መውስቦ ንሕዌት ኩን ዝኣንፈተ ወይ ከዓ ንሕዌት ዝጠመተ እዩ ክንብሎ ንኽእል ምስኡ ዝመሳሰል ፍሉጥ ንርአ ዘሎ ካልእ ከም ኣብርሃምን ሳራን ይጨንብርኩም ዝብል እዩ እዚ ብዙሕ ትርጉማት እኳ እንተሃሎ ኣነ ጎሊሓ ክትረአየኒ ትኽእል ግን እቲ ንነዊሕ እዋን ዝፀንሐ ምስናይ ናይ ኣቦና ኣብርሃምን ኣዴና ሳራን ንዕኡ ከም ኣብነት ምውሳድ ዋላ እውንቲ ድሕሪ ነዊሕ ዓመታት ናብ ውላድ ዝበፅሕዎ ዛንታ ከስማዓና ከሎ ዝኾነ መኻልፍ ድዩ ዋላ ሽግር ድዩ መፀካ ከሎ ፀኒዕኻ ነዊሕ ምኻድ ነገራት እውን ኣብ ዝነውሐ ሰዓታት ንኽሓዊልካን ንኽመሓየሽልካን ትንቢት ዝገልጽ እዩ ስለዚ እዚታት ኣለዎ እቲ ምስ መውስቦ ክትሓሓዝ ዝኽእል ሃቐናን ትርጉምን ኣብቲ ቁርብ ኣነ ከም ኤክስፕሎሬሽን ገብሮ ድፈተንኩ ጊላነት ኣለዎ ዶ ወይ ኣገልግሎታዊ ነገር ድዩ ሕጂ እቲ ጊላ ወይ ኣገልጋሊ እናቱ ትርጉም ዘሎ ቃል ግን ኣነ ክሪኦ ከለኹ እቲ ክልተ ዓቕሚ ኣዳም ዝበፅሑ ሰባት ኣምጪኻ ሓድሽ ሓዳር ክትገብሮም ከለኻ ነንሕድሕዶም ንኽግልገሉ እዩ እቲ ታሰበይቲ ዘይብላ እቲ ሰብኣይ ምላኣላ ነቲ ሰብኣይ ዘይብሉ ከዓ ታሰበይቲ ክትምላኣሉ ተደጋጊፎም ከዓ ሓደ ስድራ ንኸምፁ እዩ እዚ እንታይ እቲ መስርሕ ኣገልግሎት ነንሕድሕድካ ትተሓጋገዘሉ ኣገባብ ኮይኑ ይስማዓኒ هراي قرم صبوق حسابات كتكافلنا صنيحكم انا حنت نطبي انتاي كمل ادلي ابتي كبرتات نايتي موسو ويكا زندناتات
እቲ ተሳታፍነት ናይ ሕብረተሰብ የረጋግጽ ምዃኑ እዩ ብናይ ክልተ ብሕታውያን ሰባት ዝግበር መርዓ ወይ ጽምብል ናይ መውስቦ ተሪእናሲ ካብቲ ዝነኣሰ ስጋብ ዝዓበየ ኣባል ስድራ ቤት ይኹን ኣባል ሕብረተሰብ ዓዲ ይኹኑ ገዛውቲ ዝሳተፈሉ ኣጋጣሚ እዩ ከምኡ ስለ ዝኾነ ከዓ መስለኒ ዓቢ ምሽብሻባትን ምድላዋትን ዝግበረሉ እቲ ኣጋጣሚ ጥራይ ደይኮነ ከዓ እቲ ጽምብል ከም ሓደ መራኸቢ እዋን በብ ዕድሚኡን በብ ጾቱን ከዓ ተርኡ የበርክት ጎበዝ ተኮይኑ ዕንጨት ድዩ ክእክብ ደቂ ኣንስትዮ ማይ ደይን ከብላ ትኻልእ ዓቕሚ ዘለዎ ብትሕዝቶ ክሳተፍ ዓቕሚ ደይብሉ እውን ብሞራል ብሓሳብ ዝሳተፈሉ ኣጋጣሚ እዩ ስለዚ ከዓ ውራይ ናይ ኩሉ ዝኸውን ስለዚ ኣሳታፊ እዩ ዋላ ኣብቲ ተሳታፍነቱ እንተሪኢና እውን ትማሊ ምስ ገለ ኣሕዋት ይዕልለሉ ነይረሲ ጽጉም እንተሎ ኣብቲ እዋን መርዓ ነቲ ሰብ እንጀራ ክስደሉ ኣለካ ዓብ ተሎ ብዝተፈላለየ መልክዕ ከርክብ ደይከኣለስ ከም ድሳተፍ ክትገብሮ ትኽእል ኣለካ ስለዚ ሴሌብሬሽን ናይቶም ክልተ ሰባት ዝጻመዱ ዘለዉ ደይኮነሲ ብጣዕሚ ስፍሕ ዝበለ ተሳታፍነት ዘለዎ እዩ ብንዋትን ብሞራልን ናይ ብዙሓት ሰባት ክብል ደሊ ማለት እዩ ካልእ እንታይ ክንዘራረብ ንደሊ ኣብቲ ዝመውስቦ ኣብዚ ናይ ሕጂ እዋን ናይ ቀደምን ፍቕርስ ኣለዎ ድዩ ምክንያቱ ፍቕሪ ኩላ ግዜ ኣዛራቢ ነገር እዩ ብፍላይ ከዓ ነዞም ናይ ሕጂ እዋን መንእስያት እቲ ናይ ዝሓለፈ ወለዶታት ዝግበር ዝነበረ መውስቦስ እቲ ፍቕሪ ዝበሃል ኣምር ዝነበሮ ኮይኑ ኣይስምዐናን ግን ፍቕሪ ሓደ ምሳሌ ንኹላህና ክጠምር ዝኽእል መግለጺ ኣለዎ ዶ ኢልና ተሓቲትና ብዙሕ ከካትዕና ከዛርበና ንኸውን ግን እቲ ናይ ዝሓለፈ ወለዶታት ዝምድናታት ወይ መውስቦ እቲ ኣብ ምንታይ ተመርኮሰ ኢልና ሓላፍነትን ግቡእን ምምላእ እዩ ዝተመርኮሰ እዩ ንኣብነት ሰብኣይ ተኮይኑሲ ኩሉ ነገር ድቅርብ ክኸውን ኣለዎ ክብርታት ናይ ስድራ ድሕልዋ ክኸውን ኣለዎ ከምኡውን በዓልቲ ቤት እንድሕር ኮይና ከዓ ነቲ ሰብኣይ ነቲ ፋሚሊ ዝኸውን ክትቅርብ ክትክእል ኣለዋ መግቡ ድዩ ዋላ ገለ መለ ሕጂ እዚ ኣነ ብኸመይ ክሪኦ ደሊ ተራኻ ምውፃእ ወይ ከዓ ግቡኣትካ ምምላእ ኮይኑ ይስማዓኒ ካብኡ ሓሊፉ እውን ኣብ ሓጎዞምን ሓዘኖምን ኩላ ግዜስ ብሓንሳብ ብሓባር ኣለዉ ብዝተፈላለየ መንገድታት ከዓ ክብርታቶም ይገልጽዮም ክብል ደፍር ኣብዚ እዋን እዚ ፍሉይ ክገብሮ ዝኽእል እቲ ፍቕሪ ኣለዎ ደብለና እቲ ተኽእሎታት ናይ ስምዒትካ ምግላጽ ብክልቲኡ ወገናት እንዳዓበየ ይመጽእ ስለ ደሎ ብፍላይ ደቂ ኣንስትዮ እቲ ፍቕሪ ዝበሃል ስምዒት ናይ ምዝራብ ልምዲ ኣርኤን ወይ ከዓ ማዕቢለን ክንብል ንኽእል ኣብ ድሓለፈ ሜይቢ ከምኡ ኣይረአ ንኸውን ነይሩ ግን ኣሎ ብዝተፈላለየ መንገዲ ናፍቆትካ ስምዒትካ ትገልጸሉስ መንገድታት ነይሩ ኮይኑ ይስማዓካ ማለት እዩ ስለዚ እቲ ናይ ቀደም ክብሎ ዝደሊ ኣብ ትሕዝቶ ክልቲኡ ትሕዝቶ ኣለዎ ትሕዝቶ ምቕራብ ንመሰረታዊ ነገር እንድሕር ነይሩ እቲ ናይ ዝሓለፈ ወለዶታት ሕጂ ከዓ ትሕዝቶ ምቕራብ ንመጋየፂ ነገራት ኣለዎ ሕጂ እዚኢታት ከዛርብ ክእል ኸውን ኢሉ ሓሲብ ካልእ መውስቦ ዝፈጥሮ ረብሓታት እንታይ እዩ ሓደጋታት ኣለዎ ንዝብል ሕቶ ሓደ እቲ ዝህቦ ረብሓ ተሳታፍነት እዩ እቲ ዝምድናታት ምድልዳል እዩ እቲ ኣኽብሮት ኣብ ልዕሊ ሰባት ምግላጽ እዩ ግን እቲ ሓደጋታቱ እንታይ እዩ ኣብ ገለገለ ወገናቱ ወጋኒ እዩ ንገለ ሕብረተሰባት ማለት እዩ ከምቲ ኣይመዋስብትና ወይ ገለ ዝብል ዘረባታት ትርእሉ ብገለ ምክንያት ንገሊኦም ሰባት ይውግኖም ማለት እዩ ገሊኡ እውን ዓብላልነት ናይ ገለ ሰባት ብባህሪኦም ትርእሉ ሓደ ይጽቀጥ ወይ ገለ ክፋል ይጽቀጥ ባህሪ ናይ ሰባት ዓብላል ክኸውን ይኽእል እዩ ካልእ እውን ኣብ ገሊኡ ናብ ረብሓ ዝዓለመ ዝምድናታት እውን ይርአ እዩ ንረብሓን ንመክሰብን ኢልካ ተኣትዎ ዝምድናታት እህሉ እዩ ማለት እዩ እዚ ሓደ ወገን ብዘይድልየቱ ናብ መውስቦ ይኣቱ ይህሉ ኮይኑ ይስማዓካ እዚኣ ብምባል ናብቲ ካልኣይ ክፋል ክንከይድ ኢና ናብ ፊሊጶስ ከብሎኩሜ ዝያዳ ብዛዕባ መውስቦ ዝገበርካዮ ወይ ከዓ ዘለካ ሕቶታት ክተካፍለና ፊሊጶስ ከምኡውን ቀፂልኩም ድሕሪኡ ስቴላ ኮኸብ ንናትኩም ሓሳባት ተካፍሉና
وناتي أبتي كالأي جيتس ناي موسبو كحاسب بمجمرتا دريو زي عينة زمدنا ناي سبات شوتوعي ويكا اوبجكتيف زلوو خوينو يرأيني مالت شتو ناي زي زمدنا فلوتي إذا فلوتي خاخل سبب بدرجو إذا ساتف مالتي أقداس خوين يرأيني مالتي تخلعي جيتس ناي زي حتو خوخونا نزغل ملكع جيتس اتي بحتاو سب زبوخورو حبرة سب كما يمثلي لي حاسب مالتي مخنياتو ازي موسوبو زبهال اب حبرة سبنا سدرابيت من سدرابيت بيتسب مس بيتسب ناي تي بحتاو سب بزح جيزي اي تريونها كتصوعون اي تستفلولنها بزون نيرختو لا يتخدنها حجزي ابزي اسران حدن كفله زمن حبرة سب بتي بحتاو سب يزقوم هاجر ከተማታት ደን ዋላ ተባዕሉ ሃይማኖታዊ ትካላቱን ነትብዕታው ሰብ ንኸስተብህለሉን ንኸሳትፎን ንኽሪኦን ይግደድ እዩ ስለዚ እዚ መውስቦ ብዙሕ ሰናይ ዝኾኑ ከምዚ ክትገልጾ ጸናሕኩም ስቴላ ክትብልዮ ነበርኪ ኪዳናውነት ካልእ እውን ጽቡቕ ኣሮን እውን ብዛዕባ ተሳታፍነት ትገልጽ ነርካ ከኸቡን ብተወሳኺ ብዛዕባ ሕዌት ብጣዕሚ عمق زبالة مجلس اختبارنا تانيحكا جنا إزي بمنصر نتاع زريو زلخو بمنصر اتبح التاوسب إزي أبزع عين الزمدنا اتبح التاوسب عدو عيلي بزح هايستفلالوني إزي بح التاوسب زبخورسي تعبرت السب كما يخون إزي نعي كل جزي حتى زخونا النمالتيو بزح سبون كي تزاربوا له حل فغليو نحنا بزيت علامنا كنتنتنون كنحاسبوا لهم سلازخونه ازي اخم حتى خوينا تمصني نسمعتناون تبحتاوي سب كمي غيرو زبخورس انت عينتي اب حبرتسبنا زلو استفلالي قرصتاتي انتي صلوا مصيلو مخنياتو اب سدرا بيتكا اب بيتكا اتناتكا بحتاو شم تبحتاو قص زي تستبهللو انت خوينو من هالبات ابت هاجرون تناتكا بحتاو قص ادلاينتا يكهلون غون ويون ابت تخم نرو ختما ويون ابستفلالي درجه سلازي زمنناتات ننحدهم سلاز مهارو سلاز تصالالو نحنا خا ابز مدب زمصينا زلنا بزعبا ناي فقرات تمرتون مهر ويون بزعبا كنتن زيكونس بزعبا زمدنا بحافشو بسفحو اب حبرتسب كم عيو حبرتسب نتنتن سلازلنا ازي عينت زمدنا نتدحراي نمصانا يون زنبرنا بحبرتسبنا انت عينت سمبراتات قديفو انت عينت صبق سنات قديفو كنزاربولون كنتنتنون على يلحسب حدا خافتي صبق تمرتي لا تحسب كو حدا تشتاوي نصوري ازي خاب كالو نريو خاصناي ابتي استفالالي كفالات حبرتسبنا مالتي ناتي تخال اي كفال بدي ايزازم تقصل نابخ حراي صبق حفليبوس بوغن حجي انتي خزارب زلي في تكالاونت زبلي اتي موسبو دحرتي مقطامو اتي زعمو سدرا كم تكالاونت كنريو نخل ازنتاي مالتي كلتا سدراتات مجم زعمو حدش سدرا خوينو كم تكالاوي زخونه الرأية كم زنبرة تستفل تخل ابتي حبرتسبنا اذا عين الزمدناتات اب كالوت سبات نخون مسمع حبرات نغورو زمدناتات بخمي كنسرصو نخل زخونه سغورو سبات يخون مسمع حبرات زلكا زمدناتات تكالاونت كم طقمي كم زلو خوينو يرداني سوخا انتاي مالتي زياده اتوكير كاتسرحلو نمنتاي تغيروتي تمحبر وي تزمدنا وي انتاي مقوم لو علامو انتايو تاي ربحتات هالو ازي نصور غيركا تقومطلو كوين سمعنيتي تكالاونت مخان قربو ناي كم بغرهنت وي كا نختردو قليل simplicity زلو خويني سمعكا كمتي اقدمكم كتقلصو صنحكم تي تراهنايتهم تطامتي وي كا تواسبت نلوم زلنا ابت حبرتسب كم نصور كوينو تقميطو سلازي صنح اتوم زصامود زلو ناتوم ترا ابتي استقبر زمدنا انتي مخانو نصورነት ወይ ባቲ simplicity ንብሎ ወይ ካ ግርህነት ኢልና ንዛረቦ ንኽእል በኸሙ ዓይነት ስናሓታ ወይ ተሓሳስባ ይሞጽዎ ምዃኑ እዚ ጽቡቕ ነገር ኣሎ ኢልካ ኣላ ተሓስቦ ትኽእል ስለዚ እቲ ኣና ከም ሕቶ ከልዕሎ ዝደሊ
እቲ መስርሕ መውስቦ ጓልኩም ሃውና ተባሂሉ ብልምዲ ሕብረተሰብና ዝካየድ ቶም ስድራ ናይታ ጓል እውን ጓልና ንህቦም ደልዮምና መፅኦም ኣለዉ ኢልካ ዝወሃብ እሱ ሲ ናይ ምውሃብ ባህሊ ዶ ወይስ ዋጋ ዕዳጋ ዘለዎ እዩ ኢልና ክነሓትት ንኽእል እዚ ማለት እንታይ ማለት ከምዚ ክንገልፆ ፅናሕና ኣብ ምትሕግጋዝ ዘለዎ ኣብ ምድግጋፍ ዘለዎ ስድራ ድዮም ዝፈጥሩ ዘለዉ ዋላስ ከም ምውህሃብ ዝርአ ከም እንካን ሃባን ድዩ ወይስ እቲ ሓዳር ክሰርሕዎ ደልዮም እቲ ወዲ ይኹን ወይ ታጓል ከምቲ ፊሊጶስ እውን ክትገልፆ ጥኒሕካ ብሕታውነት ንሳቶም ብገዛ ርእሶም ዝውስንሉ ኣገባብ ዶ ነይሩ ይኸውን ስለዚ እዚ ከም ሕቶታት መፀኒ ናባኽ ከብል ኣስቴላ ኣነ ክውስኸን ዝደሊ ካብተን ጦብላሕታ ሓደ ትፅቢት እዩ እቲ ኤክስፔክቴሽን ማለት እዩ ኣብቲ መውስቦ ዝነበረ ትፅቢት ናቱ ሲምፕሊሲቲ ዘለዎ ኮይኑ ስማዓኒ እቲ ሕብረተሰብ እንታይ ይፅበቅ ካብቶም ዝዋሰቡ ዘለዉ ፍሉጥ እዩ እቶም ዝዋሰቡ ዘለዉ እንታይ እዮም ዝፅበዩ ካብ ነንሕዶም ፍሉጥ እዩ እሱ ሓደ እቲ ፅቡቅ ናቱ ወገን ክኾን ከሎ ኣብ መብዛሕትኡ ግዜ ኣብቲ ናይ ሕብረተሰብና ምልሲልካ ትሪኦ ትመውስቦ እታ ትፅቢት ክትወልድ ክትዓብን እዩ እቲ ውላድ ተዘይተረኺቡ ከዓ ካብ ካልእ ኬድካ ክትረኽቦ ወይ ትፅቢት ብሓፈሽኡ ተዘይተረኺቡ ካብ ካልእ ኬድካ ክትረኽቦ ብዙሕ ከም ነውራ ይርአን ግን ንሱ ሓደ ወገናዊ ጥራይ ኮይኑ ይስማዓኒ ነቲ ወዲ ተባዕታይ ከምኡ ትፅቢታቱ ተዘይተማሊኡሉ ከባዕሉ ብካልእ መገዲ ከማልኦ እቲ ሕብረተሰብ ብዙሕ ከም ነውሪ ኣይሪኦን ግን ነታ ጓል ኣንስተይቲ ከምኡ ዓይነት ኣጠማምታ የብሎምን ግን ብሓፈሽኡ እቲ ሕብረተሰብ ይኹን ወላ እቲ ኦም ክልተ ተዋሰብቲ ንጹር ትፅቢታት ኣለዎም ንብል ሕጂ ኣብዚ ናይ ሕጂ ንገብሮ ዘለና ኣሬንጅድ ሜሬጅ ወይ መብስቦ ንሕና ትፅቢታትና ብኸመይ ነነፅሮ ንባዕልና ምስ ነፍስና ከምኡ ምስቲ ንዋሰቦ ዘለና ሰብን ስድራ ቤትን ብኸመይ ነነፅሮ ናሕና ትፅቢታት ኢልና ክንሓትት ንኽእል ካልእ ሮል ሞዴል ወይ ከዓ እቲ ኣብነት ናይቲ ኣሬንጅድ ሜሬጅ ወይ ናይ መውስቦ እዩ ብሕብረተሰብና ከምዚ ክጠቕስዎ ፀናሕኩም ብገለ ዕላማ ወይ ብገለ ሸቶታት ወይ ንብረት ጥሪት ከምኡውን ተመርዒ ወይ ተመርዓ ክብረት ምሻሎ ትሽም ክኸውን ይኽእል እቲ ሮል ሞዴል ወይ ከዓ እቲ ተኽእሎታት ናይቲ ተኣትዎ ዘለካ መውስቦ ኣብዚ ሕጂ ዘለዎ መውስቦታት እንታይ ዓይነት ተኽእሎታት ወይ ሮል ሞዴል ርኢና ኢና ንኣትዎ ኢልካ ከዓ ክትሓትት ትኽእል ከሳልሰይቲ ሕቶ ክውስኽ ትደሊ ዓንተ ወይ ፊሊጶስ ቁሩብ ጥቕስ ኣቢልዋ ነይሩ እቲ ናይ ብሕታዊ ሰብ ሰልፍ ኣክቹዋላይዜሽን ወይ ከዓ ከም ሰብ ናቱ ክብረት ናቱ ድሌታት ክዓብየሉ ዝኽእል ከምኡውን ክመሃረሉ ነፍሱ ክኾነሉ ትወዲ ይኹን ታጓል ናቱ ድሌታትን ናቱ ሰልፍ ኣክቹዋላይዜሽን ይማልኣሉ ዶፍቲ መውስቦ ሕጂ ምልሲልካ ከምዚ ክንሪኦ ፀናሕና ከምዚ ፊሊጶስ እውን ዝጠቐሶ ኣብቲ ሕብረተሰብ ናይቲ ኩሉ ስድራ ቤት ተሳታፍነት ዳኣወላ ይሃልዎ እምበር እቲኦም ክልተ ኣብቲ መውስቦ ዝኣትዉ ዘለዎ እሳቶም እንታይነቶም ወይ ከዓ እቲ ኣብ ሂወት ዘለዎም ዕላማ ድዩ ሸቶ ድዩ ወይ ከም ሰብ ናቶም ሰልፍ ኣክቹዋላይዝ ክኾኑ ዕድል ፈጥረሎም ድዩ ወይ ኣለዎም ድዩ እቲ መውስቦ ስህቦ ድዩ እቲ ፕላትፎርም ኢልና ክንሓትት ንኽእል ንሕጂ ብዚኣ ክውዴ ቴንክ ዩ ሃራሽ ግርም ብጣዕሚ ሰፊሕ ትንተና እዩ ይቐኒልና እዛ ስድራና ትገብርዋ መውስቦስ እዚ ኩሉ ነገር ኣለዋ ድዩ ደበሊ ኣነ ከዓ ገለ ሕቶታት በሉ ከይበዝሕ ዳ እምበር ገለ ሕቶታት ከላዓል ደሊ ብፍላይ ኣብቲ ፅልዋ ዝብል ማለት እዩ እቲ መውስቦ ዘለዎ ፅልዋ ኣብቲ ማሕበራዊ ፖለቲካዊ ወይ ቁጠባዊ ሸነኻት ኣይ ቲንክ ኣብ ማሕበራዊ ብዙሕ ተዘራሪብና ኢና እንታይ ዓይነት ይህብ ከምኡውን ኣብቲ ናይ ቁጠባ ረብሓዊ ክኸውን ይኽእል እዩ ኣነ ኣብቲ ክዛረበ ዘለኹ ፅልዋ ናይ ውሳነታት ኣብቲ ፖለቲካ እንድሕር ረብሓ ናይ ሃገር ንምሕላው ዝግበር ምንቅስቃስ እንድሕር ኮይኑ ረብሓ ናይቲ ሕብረተሰብ ንምሕላው ዝግበር ዝነበረ ምንቅስቃሳትን ውሳነታትን እሞ ኣብ ናይ ዓበይቲ ተሞርኪስካ ዝግበር ዝነበረ እንታይ ዓይነት ፅልዋታት ትገድፍ ነይሩ ወይ ከዓ እንታይ ዓይነት ጦብላሕታ ክፈጥረልና ይኽእል ንዝብል
ምክንያቱ ኣብቲ እዋን ዝሓለፈ ወለዶታት ተሪእና ዝበዝሐ ውሳነታት ኣብ መውስቦ ጥራይ ደይኮነስ ኣብ ዝበዝሐ ብዓበይቲ ዝቕየስ ነይሩ ማለት እዩ እቲ ንእሽተይ ከዓ ከም በዝሒ ደኣ ይቆፀር እምበር ብዙሕ ኣፍልጦ ዘይብሉ እዩ ዝቁፀር ነይሩ ሕጂ እቲ ከምኡ ምባል ሓደ በቲ ሓደ ወገን እቲ ናይ ሽዑኡ ምህሮ ወይ ፍልጠት ኣብ ዓበይቲ ክኸውን ዝኽኣለ ብተመክሮ ምስ ዕድመን ድመፅእ ስለ ዝነበረት ፍልጠት እዩ ኣብዚ ሕጂ እዋን እቲ ምህሮ መን ይውንኖ ወይ ከዓ እቲ ፍልጠት መን ይውንኖ መን ይውስን ከዓ ኣካታዒ ወይ ከዓ ኣዛራቢ ክኸውን ይኽእል እዩ ምክንያቱ ክልተ ዓይነት ኣፍልጦ እዩ ዘሎ እቲ ሳይንሳውን ዝተረጋገ ናይ እዋን ፍልጠት ኣብቲ መንእሰይ ክኸውን ይኽእል እዩ ግን እቲ ንሕብረተሰብ ከነባብር ዝኽእል ካብ ተመክሮ ናይ ሂወት ዝድለብ ሳይንስ ተሓዊሶ ግን ዘይፅላእ ኣፍልጦ ግን ኣብቲ ብዕድመ ዝፀገበ ሰብ ይድርከብ ዝበዝሐ እዋን ስለዚ ኣብዚ ሕጂ ናይ ዝግበር ውሳነታት መን ዝውስኖ እዩ ብናይ መን ፍልጠት እዩ ዝቕየስ ኢልና ክንሓትት ንኽእል ኢና ካብኡ ተበጊስካ ከዓ እቲ ዓይንን ልቦና ናይቲ ዝሓለፈ ወለዶ ወይ ፍልጠት እንድሕር ጎዲልዎ እዚ ክንዛረበሉ ዝፀናሕና ብዙሓት ክብርታት ከም ፍትሓውነት ኪዳን ካልኦትን ይበኽሮ ኮይኑ ይስማዓካ ስለዚ እዚ ክላዓሎ ክሓቶ ዝደሊ ሕቶ ከመይ ተኾነ ይሓይሽ እዩ ምክንያቱ ዝሓሸ ፍልጠት ዘለዎ መንእሰይ ኣሎ ግን ዝሓሸ ፍልጠት ናይ መውስቦ ከዓስ ኣብ ስድራ ዘሎ ኮይኑ ስለ ዝስማዓኒ ካልእ ኣትንክ ሕጂ ናብታ ሳልሰይቲ ክፋል ናይ መወዳእታ ክንከይድ ኢና ፅልዋታት ኣብ መውስቦ ዘሎ ትዕዝብታትኩም ክተካፍሉና ናባኻ ሓው ፊሊጶስ እቲ ናይ መጨረሻ ሳልሳይ ክፋል ናተይ ፅልዋ ክዛረብ እንተኮይነ ምስታ ኣቐዲመ ክብላ ፀናሕኩ ብሕታውነት ናይቶም ተሳተፍቲ ነስተብህለሉ ዶ ናብ ትብል ብኡ እቲ ፅልዋ ክሪኦ ደሊ ማለት እዩ ኣብቲ ቀደም ግዜ እንተስተብሂልና ወለድና ብሓጎታትና ነንሕድሕዶም ብቐጥታ ክፃውዑ ናይ ተሰምዖምን ንምንታይ እዩ ካብ ኣኽብሮት እዩ ዝብል ብዙሕ ትንተናን ገላልፃን ወሃቦ ካልእ እውን ብዛዕባ ዝኾነ ነገር ኣነ ከም ዝኾነ ኣለኹ ክብል ከሎ ብተዛዋረድዩ ብቐጥታ ድዩ ነቲ ናይ ብሕታዊ ሕቶታት ክዕምፀፅን ክጉዕፀፅን ትሪኦኻ ግና ብመሰረታዊ ኣብቲ ብሕታዊ ሰብ ከይድና ክንሪኦ ሰናይ ዝሓስብ ማለት እዩ እዚ ሕቶ እዚ ኣልዒልዮ ዝነበርኩ ናብዚ ናይ መጨረሻ ገፀይ ክመፅእ ከለኹ ብምንታይ ምረኣኽዎ ዝባሓተ ሰብ ናቱ እህታ ናቱ ስክፍታ እንተተሰሚዑ እቲ ዝምድና ዝያዳ ይድንፍዕን ይድልን ዳእምበረይ ኣይደክምን ወይ ከዓ ኣይ ጎድልን ኢለ ዝሓስብ ማለት እዩ ስለዚ ነዚ ቅፅል ዝምድናታት መውስዋዊ ድዩ ካልእውን ዓይነት ዝምድናታት ነቲ ግርማ ሰብ ነቲ ብሕታዊ ሰብ ኣዳህቦ ክንህበሉ ክንየው እቲ ዘለዎ ዝምድና ሓዳራ ገይራ ኣላ እንዶ ፅቡቕ ኣላ ኢልና ክንሓስብ ኣብቲ ሓዳራ ናታ ብሕታዊ ሕቶታት ይምለሰላ ደሎ ወይ እውን ነቲ ኣብቲ ዝገብሮ ዘሎ መርዓ ሓዳር እቲ ብሕታዊ ሰብ ሰብኣይ ዓግብ ደሎ ኢልና ክነስተብለሉ ብዙሕ ምሕታት ኣይመስለንን እቲ ዘመኑ እውን ዝጠልቦን ዝግደሰሉን ኮይኑ ይመስለኒ እሞ ስለዚ ነዚ ጠብላሕታት እዚ ክገድፍ ወይ ነዚ ፅልዋ ነዚ ናብ ሕብረተሰብና ንክገድፍ በዚ ጋጣሚ የተሓሳስብ ማለት ኦኬ ኣብዚኣ ፅልዋ ወይ ከዓ መወዳእታ ክብለን ዝደሊ አንተ ወይ አልዒልኩማ ነርኩም አይ ቲንክ ኮሆብ አልዒልካ ነርካ መስለና አገልግሎታዊ ወይ ከዓ ሰርቪስ ኣብ መንጎቶም ኣብቲ መውስቦ ዘለው ሕጂ ከምዛ ፊሊጶስ ክብላ ፀንሐ እቲ ውልቀ ሰብ ዘሎ ሕቶታትን ረብሓታትን ክርአ እንድሕር ኮይኑ ክልቲኦም ቶም ኣብቲ መውስቦ ዘሎ ከምኡን ስድራ ቤት ብሓፈሽኡ ግን ብፍላይ ከኣቶም ክልተብቲ መውስቦ ዘሎ ነንሕዶም ከመይ ይግልገሉ ነንሕዶም እስኻ ከመይ ክትግልገል ትኽእል ካብቲ መውስቦ እስኻውን ከመይ ከተገልግሎ ትኽእል ነቲ ምሳኻ ብጻይ ካብቲ ኣብቲ መውስቦ ዘሎ ብኸምኡ ዓይነት ክጥመት ዝሓሸ ኮይኑ ይስማዓና እቲ ኣገልግሎት ነንሕድካ ሃኒ
كم سب كتعبي نفسها زحاشكا سب نهتكون دحجز كون ألو إلي حسب نسوها عقلي بمقبار نطورنا أب من نحدكا بنطور بمزراب كمون حاليوت رحرحة عم نحدكا forgiveness ويكا أني محتاج كتبرادل كلها كمو زعم السلوت سبزبولها بهارات عم نحدكا لا قبركا كلتها كتحاجز كمو عينة انتو هون زحاشة وتيت زلو هويني سمعني يعني ما ندولكو أبقى أبزي أكودي thank you هراي صبغتي أنا أبزي نزراربول دلنا ناي مودعتها كفال زي موسبو نبلوسي انت عينت صلواتات بفلاي كعب حج وان زي يقدفلنا ويحضرلنا نزبل حدث كينيونت كزارب دلي تي دلنايو موسبوسي كينيو تي زلنايو أتحساسبا يتأمتنا دو زيادة يحسبنا دو نتي سدرا بيتاوي محبرة سباوي كمون هاجراو فقرات كرئينا يخيل دو نزبل حتى ويكا حسابات كنملسلو نخيل دو إذا عينت الواس هبنا دو قبل يخيل كاله انت قالو ابزك زاربولو زدلي تي نبور ويكا فول دخنا زاراربا قدم نيرو الكان زحلف اوانات ወይ ተዘክሮታት ወይ ፍጻሜታት ጥራይ ምናቅ ዝተደረትና ወይ አቡዝሕ እዋን ድመጽዩ ካብዚ ሓሊፍካ ግን ነዚ እዋን እዚ ከመይ ጌርና ንነብሮ ኢልካ ምሕሳብ ኣገዳሲ ኮይኑ ይስማዓካ ኪንዮት ዝሓለፈሲ ኣብዚ ሕጂ እዋን እዚ እንተ ክትገብር ትኽእል ምባል ኣገዳሲ እዩ ከም ሰባት ክንነብር ክነፍቀ ክንፋቀር ክብረታት ክስማዕና ኣብቲ ደለናዮ ዝምድናታት ሰዓት እዩ ናይ ኩሉ ሰብ ክገብሮ كسماقرون زقبو نجار كوين سلازي زخا بقليلو دمت أيكونن جن سرح يدليه كنيون نتكال أنت خزار بناخل تنات كفقرس يرابع حيد مردلو نخلوت سبعة نخخون ويكا نخكافل الناخن كنزارب نخل مالتيو لو ما أنتي زين يرو مساحاتكم كنزارب بلوز مدبنا يعني لنا زيكم يبكم أنا أخم سكام وداتا عبد المتوان بزعبا زيغا زبل حيزنا خنمصكم منا سلام كنيا سلام الرخبنا حياة سدرانا من كلهم لساني